وأخيرا وليس بآخر، نعاهد أنفسنا بالتجديد نحو الأفضل والإبحار في سعادة ليس لها حدود، ونبدأ صفحة بيضاء ناصعة لإعمار البلاد وتنميتها. وكما التقينا بكل الحب والتقدير، نفترق أيضا بكل المودة والشوق للتلاقي، متمنين أن ترفرف راية البلاد عالية، ويعم السلام والرخاء، والشعب الإريتري في غاية الرخاء والسخاء. وكل عام وأنتم بخير والبلاد بألف خير. ክቡራት ሰማዕትና፣ ካብ ሰዓት 5 ኣትሒዙ ክሳብ ሕጂ ክቕጽል ዝጸንሐ ኣዝዩ ነዊሕ ግን ከኣ ምቁር በዓለ ናጽነትና ኣብዚ ዛዚምና ኣለና። ሕጂ ክቡር ፕሬዚደንት ኢሳያስ ኣፈወርቂ ከምቲ ልሙድ ዝገብሮ ንኹሎም ነዚ መደብ እዚ ዘመቀሩን ዘወሃሃዱን ዝገበሩን ስነ ጥበበኛታት ሞጎስ ክብሪ ንኽህቦም ኣብ ሜዳ ወሪዱ ምስቶም እስክትሽም ኢሉ ዝስዕስዕ ዘሎ ብሓቂ ናብቶም ዘፍቅሮምን ዘፍቅርዎን ህዝቢ ወሪዱ ምስቶም እስክትሽም ኢሉ ኣሎ። ብምሉኦም ቆልዑ ከቢቦሞ የማናጠሉ እዮም ዘለዉ። ገሊኦም ብኢዱ፣ ገሊኦም ብኽዳኑ ሒዞም ኣዕጒጎሞ እዮም ዘለዉ። ብሓቂ ከምዚ ዓይነት መራሒ ኣብ መንጎ ህዝቡ ኣትዩ ንህዝቡ መሲሉ ዝነብር መራሒ ክትረክብ እዚ ህያብ ኣምላኽ እዩ፣ ህያብ ፈጣሪ እዩ እሞ ህዝቢ ኤርትራ እውን ዝግብኦ ዓይነት መራሒ ረኺቡ ብምሉኦም ከቢቦሞ ልዕሊ 2000 ዝኾኑ እንዳደበሉ፣ ዕዘለ እናበሉ እዮም ኣብ መንጎኦም ዘሳዕስዕዎ ዘለዉ። ምናልባት ንቡር ኮይኑ ኣባላት ሓለዉ ነቶም ዕጉግ ዝብሉ ዘለዉ ቆልዑ ዝከላኸልዎም ክፍትኑ እኳ ዘለዉ፣ በዓሉ ክቡር ፕሬዚደንት ኢሳያስ ኣፈወርቂ ግን ኣብኦም ገጹ ኣቱ ስለ ዘሎ፣ ወላ ሓንቲ ክገብሮ ዝኽእል ነገር የለን። ምስ ህዝቡ ኣትዩ እስክትሽም ኢሉ እዩ ኣብ ሳዕስዒት ዝርከብ ዘሎ። ብፍላይ ናይ ዓመት ከኣ እዞም ልዕሊ 52 ዝኾኑ ሙዚቀኛታት ብሓንቲ ሙዚቃ ወይ ብሓንቲ በትሪ ተሰንዮም ከም ሓንቲ ድምፂ ኮይኖም ሰሚሮም ዘቕረብዎ ናይ ልዕሊ 3 ሰዓታት ዝኸውን ምርኢት ምስጋና ዝግብኦም እዩ። ኩሎም ናይ ክብሪ ዕዱማት ኮይኑ ክቡር ፕሬዚደንት ኢሳያስ ኣፈወርቂ እውን ኣብ ማእከሎም ኣትዩ ንስለ ዝገበርዎ ምድላዋት፣ ንስለ ዘቕረብዎ ኩሉ ዓይነት ምድላዋትን ኩሉ ዓይነት ፍርያትን ሙዚቃዊ ስርሓትን ድራማታትን ምስጋንኡ ይገልጸሎም ኣሎ። ጌና ኣብ ማእከሉ እዩ ዘሎ። ኣብዚ ማእከል ዘሎ ዕግርግር ፈጺምካ ክትገልጾ ኣይትኽእልን ኢኻ። ምናልባት ክቡር ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ብቁመት ጸብለል ዝበለ ስለ ዝኾነ ኣበይ ከም ዘሎ ብንጹር ክሪኦ እበቅዕ ኣለኹ እምበር፣ ምናልባት ምስኡ ኣትዮም ዘለዉ ኣጋይሽ ኣብቲ መንጎ ህዝቢ ጠፊኦም እዮም ዘለዉ። ኣባላት ሓለዋ ወጢጦም ንዓና ኢሎም ክወስድዎ ከለዉ፣ ብምሉኦም ተምሃሮ ሓይጎም፣ ድሓቆፍ ክሓቆፍ፣ ዝስዕም ክስዕም፣ ዝጎስስ ክጎስስ፣ ኣብዚ ዘሎ እንታይ ክትብሎ ኢኻ፣ ዓቢ ዝኾነ ቲያትሮ እዩ። ብምሉኡ ህዝቢ እዩ ዓቢግዎ ዘሎ። እቲ ክቡር ፕሬዚደንት ኢሳያስ ኣፈወርቂ ዳርጋ ከየውድቕዎ ኢኻ ትፈርህ፣ ሰንገልገል እናበለ እዩ ካብ ማእከሎም ወፂኡ። ሕጂ ናብ መውፅኢ ኣፈፌት መፅኡ ይኸይድ ኣሎ። ኩሉ ክቡር ፕሬዚደንት ኢሳያስ ኣፈወርቅን ኩሎም ዕዱማት ኣጋይሽን ክሳብ ዝወፅእ ኩሉ ሰብ ኣብ በቦትኡ ክጥርነፍ ዝተሓበረ መሰረት፣ እዞም ልዕሊ 2000 ዝኾኑ ተምሃሮ ኣብ ደበላ እዮም ዘለዉ። ጌና ሳዕስዒትን ጸወታን ጌና ቀጻሊ እዩ ዘሎ። ክቡር ፕሬዚደንት ኢሳያስ ኣፈወርቂ ግን ናብ ናይ ብኣጋይሹ ተዓጂቡ ወፂኡ ኣሎ። ክቡራት ሰማዕትና፣ እዚ ክትከታተልዎ ዝወዓልኩም ኣዝዩ እጹብ ድንቂ ዝኾነ ምርኢት ብምሉኡ ዳይሬክተር ዝገበሮ ሓፈሻዊ ዳይሬክተር ናቱ ስነ ጥበባዊ ነጋሲ ገብረ ድንግል እዩ ነይሩ። ካልኦት ብዙሓት ተወሰኽቲ ስነ ጥበባውያን፣ ስነ ጥበበኛታት እውን ነዚ መደብ እዚ ኣበርክቶ ገይሮምሉ እዮም። ብምሉኦም ልዕሊ ኩሉ ድማ እዞም ልዕሊ 52 ዝኾኑ ሙዚቀኛታት ከም ሓደ ድምፂ ሰሚሮም እዮም ነዚ መደብ እዚ ክመርሕዎ ጸኒሖም። ኣዝዩ ዘሐጉስ እጹብ ድንቂ እዩ። ብቕዓት ሙዚቀኛታትና፣ ብቕዓት ደረፍትና፣ ብቕዓት ተላሃይትና ኣብ መድረኽ ብቓልዕ ብላይቭ ዝረኣናሉ ዝተሓደሰሉ ኣጋጣሚ ብምዃኑ ድማ ኣዚና ኢና ዓጊብናን ተመጒስናን። እዚ ክሰዓብ ዘለዎ ኣብ ቀጻሊ ካብዚ ፕሌይባክ ወይ ካብዚ ድሕሪት ሙዚቃ ወሊዕኻ ዝግበር ስነ ጥበባዊ ንጥፈታት ወፂና ኣብዚ ዘተኣማምን ብቕዓትና ዝገልጸሉ እሞ ድማ ምስ ብቕዓትና እናሃለና ኣብ መጉልሒ ድምፂ ከይውሕደና ወይ ከይንፀባረቐልና ኢልና ንገብሮ ነገራት ወፂና ከምዚ ክንገብር ከም ዘለና ብንጹር ዘርኣየና እዩ። መበል 30 ዓመት ናጽነትና ዓቢ ነገር ኣርእየና እዩ። ኣብ መድረኽ ጌና እቶም ሙዚቀኛታት እምብልታ ዝሃርሙ ክዳን ሓበሻ ገይሮም እምብልቶም ይወቕዑ ኣለዉ። እቶም ሙዚቀኛታት እውን ብብሎም ሙዚቃ ኣብ ምህራም እዮም ዝርከቡ ዘለዉ። ኣዝዩ ዓቢ ዝኾነ ጽምብል ኢና። ክቡራት ሰማዕትና፣ ኣብዚ ንፈነወና ክነጠቓልልና ኣብዚ ዘሎ ርኢኻ ዝጽገብ እውን ኣይኮነን። ብሓፈሽኡ ዝተገብረ ንጥፈታት ብዓቕምና ዳርጋ ብ1 ካብ 100 ዝኸውን ኢና ገሊጽናዮ ክንከውን ንኽእል እምበር፣ ኣብዚ ዝወዓለ እጹብ ድንቂ ዝኾነ ብቓላት ክትገልጾ እውን ኣዝዩ ኣጸጋሚ እዩ። ግን ከም ጋዜጠኛታት ብቓላት ክንገልጾ እውን ኣብ ስለ ዝተመደብና ብቓላትና ገለ ነገራት ኣጨቢጥናኩም ክንከውን እናተሰፈና ክንፋንወኩም ኣብዚ ምሳኹም ዝጸናሕና ጋዜጠኛታት ቃስም ኣሕመድ ብቋንቋ ዓረብ፣ ኣማኑኤል ገብራይ ብቋንቋ ትግርኛ፣ ናይ ቴክኒክ ሰብ ሞያ ዓብደላ ሙሳን ሃብተማርያም ታደሰን፣ ከምኡውን ኣብ ቀዋሚ ስቱድዮና ዝርከቡ ሰብ ሞያ ቴክኒክ፣ ከምኡውን ኣብ ኩሉ ናይ ፈነወ ነቑጣታትና ኮይኖም ንፈነወና ናባኻትኩም ከብሉ ዝወዓሉ ናይ ፈነወ መሃንድሳትና፣ ኣብ ቀዋሚ ቦታና ወይ ቤት ጽሕፈትና ኮይኖም ነዚ መደብ እዚ ከወሃህዱልና ዝወዓሉ ግርማይ መንግስቱ፣ ፊሌሞን ዑስማን ዓብን ከኣ ምስጋናና ኣዝዩ ልዑል እዩ። ከምኡውን ዋና ዳይሬክተር ክፍሊ ሬድዮ ግርማይ በርሀ ዓሲምባ ንብሙሉእ እዚ ክነካይዶ ዝጸናሕና መደባት ዳይሬክት ምግባር ወይ ብምውህሃድ ምሳና ስለ ዝጸንሑ ንኹላቶም ነመስግኖም። በዚ ድማ ጽምብል መበል 30 ዓመት ዕለተ ናጽነትና ንዛዝም ኣለና። ምሳና ስለ ዝወዓልኩም፣ ምርጫና ኮንኩም ስለ ተኸታተልኩምና ምስጋናና ኣዝዩ ልዑል እዩ። የቐንየልና። ፈነወና ዓጺና ኣለና። ዘለዓለማዊ ዝኽርን ክብርን ንሰማእታትና። ዓወት ንሓፋሽ! النصر للجماهير. ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ዓርከ ተመዘናይ ክቅጽሎ ትልሙ። ወርበሬ። እቲ ሕዛእቲ። ወርበሬ። ካብቲ ገባቲ። ወርበሬ። ናብ ደንተን በዓል ዋሪ። ወትሩ፣ ወትሩ ንኹሉ ድልዋት፣ ንኹሉ ድልዋት፣ ንኹሉ ድልዋት። ንኡሰ ፋርሰ ውዕና ትኸፍት። ዓርከ